ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ሰላም ዝኸበርኩም ተኸታተልትና፣ ከመይ ትቕንዩ? ዕላል ሕደማታት ኣብ ሲነማ ሰመረ ኢኹም ትከታተሉ ዘለኹም። ኣኣብ ዘለኹሞ ሰላምን ጥዕናን እናተመነኹ፣ ንሎሚ ናይ ድምፃዊ ረዘነ ኣለም እምቢላ ትብል ደርፊ ኢና ሒዝናልኩም ቀሪብና ዘለና። ገጣሚ ናይዚኣ ደርፊ ገብረሂወት ፀሃየ እዩ። ንምክትታልኩም ብኽብሪ እንዳዓደምኩ ናብ ኣማኑኤልን ጥዑምዝግን ከብለኩም እየ። ሰናይ ምስትምቓር። ኣማኑኤል ጥዑምዝግን፣ እንኳዕ ደሓን መጻኹም። እንኳዕ ደሓን ጸናሕኩም። ንሎሚ ናይ ረዘነ ኣለም እምቢላ ትብል ፍቕራዊት ደርፊ ኢና ሒዝና ቀሪብና ዘለና። ቅድሚ ናብታ ደርፊ ምስጋርና ግን ናይ ፍቕሪ ደርፊ ይበዝሕ ኣሎ እሞ ስለምንታይ እዩ ዝበዝሕ ዘሎ? ካብ ቀደም እኮ ዝበዝሐ ደርፍታት ናይ ፍቕሪ እዩ። ናይ ፍቕሪ እቲ ናይ ጾታዊ ፍቕሪ ማለት እዩ። ብጽቡቕ ተተገሊጹ ቤላ እንድዩ። ዝበዝሐ ህይወትና እውን፣ I don't know፣ እቶም ካልኦት ጉዳያት ክትገልጾም ሕጂ፣ ወላ ኣብ ዕላል ሕጂ ይቐለካ እዩ። ከምዚ ሓደ ኣይድያ ጀነሬት ክትገብር፣ ሓደ ኣይድያ ኣመንጭኻ ክትዛረበሉ ጻዕሪ ሓቲ ትኸውን። ኣክቹዋሊ ናይ ፍቕሪ እውን ጻዕሪ ሓትት እዩ ብሓቂ ከተብሎ። በዚ ልሙድ ዘሎ ኣገላልጻ ግን ስለ ዝቐለለ ከዓ ክኸውን ይኽእል ምናልባት። ከምኡ ዶ? ኣነ ክስታይ ከ ኣሎ ሓደ ዝገርመኒ ነገር ሲ፣ ሰብ ከምኡ እዩ ዝፈቱ ዝብል ኣረኣእያ ኣለዎም ኣብዚ ሕጂ እዋን። ሰብሲ ናይ ፍቕሪ፣ ጾታዊ ፍቕሪ ማለት እዩ፣ ናይ ወድን ጓልን ፍቕሪ እዩ ዝፈቱ እሞ ናይ ፍቕሪ ደርፊ ነውፅእ ኢሎም ብብዝሒ ዘውፅኡ እውን ኣለዉ። ብሓፈሽኡ ከምቲ ኣማኑኤል ዝበሎ እቲ ፍቕሪ ዝበሃል ክንሪኦ ከለና ናይ ብዙሕ እንድዩ። ፍቕሪ ኣደ ኣሎ፣ ፍቕሪ ኣሕዋት ኣሎ፣ ፍቕሪ መተዓብይቲ፣ ፍቕሪ ገዛኻ፣ ፍቕሪ ዓድኻ ድዩ፣ ፍቕሪ ከባቢኻ፣ ብዙሕ ፍቕሪ እዩ ዘሎ። ኣብቲ ናይ ጾታዊ ፍቕሪ እንተ ደኣ መጺእና ግን፣ ሓደ ስለ ዝቐለለ ክኸውን ይኽእል ከምቲ ክብሎ ዝጸንሐ። ብዓቢኡ ግን እቲ ሰብ ከምኡ እዩ ዝፈቱ ዝብል ኣረኣእያ ናይ ገጠምትን ድምፃውያንን ዘሎ መስለኒ ንዓይ። ብዙሓት ተሪኢኻዮም፣ እቲ ሰብ ከምኡ እዩ ዝፈቱ፣ ከምዚ እዩ ዝፈቱ፣ ናፍቖት እዩ ዝፈቱ፣ ፍቕሪ እዩ ዝፈቱ እንዳበልካ ተደጋጋሚ ብዛዕባ ፍቕሪ ዝኾነ ዘውፅአ ሰብ ሕጂ ናይ ፍቕሪ፣ ናይ ጾታውን፣ ኣብ ጾታዊ ፍቕሪ ኣተኪሩ እዩ ዘውፅእ። ሕጂ ንሕና ክንብሎ ዘለና ጽቡቕ ድዩ ሕማቕ ኢና ክንብል ዘለና? እቲ ከምኡ ኢልካ ሰብ እዩ ከምዚ ዝፈቱ ኢልካ ምውፃእ ሓደ ከመይ ኣማኑኤል፣ ሰብ ከምዚ ዝፈቱ ኢልካ ክትውስን ትኽእል ዲኻ? ንዓና እውን ከምኡ እዮም ዝፈትዉ፣ ነዚ ኩሉ ሰባት ዘሎስ ከምኡ እዩ ዝፈቱ ኢሎም እዮም እዚ ደርፍታት ዘውፅኡ ዘለዉ። ኩሉ ሰብ ከምኡ ድዩ ዝፈቱ? ወላ ይፍቶ፣ ወላ ይፍቶ። በይና እንደ ደሓን ከምኡ ፈቱ ድዩ ኣይፈቱን እዩ፣ ወላ ይፍቶ ኸ። እቲ ገጣማይ ኣነ ከምዚ እየ ዝፈቱ ኢሉ ስምዒቱ ዘይገጥም። መጀመርታ ነብስኻ ባዕልኻ ስምዓ፣ ሽዑ ሰባት ክሰምዑልካ። ከምዚ ደው ኢሉ ድምፂ ውሽጡ ዝሰምዕ እኮ እዩ ተሳኢኑ። ክስማዕ ጥራሕ ይደሊ ኩሉ ሰብ። እንታይ እዩ ዝብርሆ ነቲ ገጣማይ? እንታይ እዩ ኣብ ውሽጡ ስምዒት ፈጢሩሉ ዘሎ? እንታይ እዩ ዝትንክፎ? መጀመርታ ንታንካ ኢልካ ግጠም። ድሕሪኡ ንዕዳጋ ኢልካ ከተጻብቕ ትኽእል ኢኻ። ሕጂ ሰብ እዩ ዝፈቱ እንተኢልካ፣ ሓደ እቲ ቀንዲ ሽግር እውን ንሱ እዩ። ንዓኻ ዘይተንከፈካ ዛንታ ሰብ ከምኡ እዩ ዝፈቱ ኢልካ፣ ንስለ ሰብ ኢልካ ትገጥሞ እንተሃሊኻ ጥዕና ዘለዎ ግጥሚ ክኸውን ኣይክእልን። ቀንዲ ሽግር እውን እዎ፣ እቲ ዝፈጥር እቲ ዘሎ። ቀንዲ ሞቲቬተር፣ እቲ ቀንዲ ዘለዓዕል ዘሎስ ገንዘብ ምስ ኮነ እንድዩ። እሞ ገንዘብ ስለ ነቲ ዝኾነ ሰብኣይ ሰብ ከምዚ ይፈቱ እዩ እሞ፣ ስለዚ ብዙሕ ክትረኣየላ እያ፣ ብዙሕ ሰብ ክሪኣ ስለ ዝኾነ ከዓ ገንዘብ ክርከብ እየ። እሱ ኸ እቲ እዚ ሕጂ እቲ ዘይከውን ግን ኮይኑ ዘሎ ኢኻ ትብለኒ እወ፣ ዘለኻ። ሹር። ነቲ ሰማዕስ ንስኻ ኢኻ ከተማእዝኖ ዘለካ እምበር፣ ሰማዒኻ ኣይኮነን ከማእዝነካ ዘለዎ። ኣርቲስት ተኾንካስ ንስኻ ኢኻ ነቲ ሓፋሽ ከተማእዝኖ ዘለካ። ናብቲ ስነ ጥበብ፣ መስትያት ሕብረተሰብ እዩ ዝብል ናብኡ ንምለስ ኣለና ዶ? ሓቂ እያ፣ እወ፣ ወደቂስና። ናብታ ሞደሻ ትኹን እዛ መስትያት ዝበልናያ እንድያ። ሰብ ክፈትወልካ እንተ ኢልካስ፣ ክፍቶ ዘለዎ ነገር እምበር ነቲ ሰብ ባዕልኻ ሼፕ ትገብሮ፣ ባዕልኻ ከተማእዝኖ ኣለካ። ሰብ ከምዚ ዝፈትወለይ፣ ኣክቹዋሊ እዞም ናይ ዩቲዩብ ከይኮሪ እምበር፣ ዩቲዩብ ንስነ ጥበብ ሓፍ ኣየበሎን ኣብ ዓድና። ዩቲብ ነቶም ደረፍቲ ሓፍ ኣቢልዎ፣ ንሰባት ሓፍ ኣቢሉ፣ ነቲ ሞያ ፈጺሙ ሓፍ ኣየበሎን። ምናልባት ከምኡ እዮም ዝፈትዉ ትብል ሕጂ፣ እቲ ዝገዝኣሎም ኣካል፣ እቲ ዘርግሓ ኣካል እውን ከምኡ ይብሎም ይኸውን። ናይ ከምዚ ግበረለይ ይብሎም ይኸውን። እንጀራ ቀዳምነት ተመጺኡ ኸኣ እከይ ነገር ከም ዘሎ ፍሉጥ እንድዩ። ሕጂ ብኦም ጸቕጢ ይግበሮም ይኸውን እቶም ገጠምቲ። ናይ ከምዚ ግበረለይ፣ ናይ ናፍቖት ግበረለይ። ሓደ ይፈቱ እዩ ዝበሃል ዘሎ፣ ሓደ ደራፋይ ናይ ናፍቖት ምስ ደረፈ ጽቡቕ ዝስምዓሉ። ሽዑ ካልእ መጺኡ ናይ ናፍቖት ግበረለይ፣ ጽቡቕ ተሰሚዓ። እሳ በታ ግጥማ ጥራሕ ድያ ተሰሚዓ መጀመርታ። ዳሕራይ ናይ ናፍቖት እንድሕር ሰብ ዝፈቱ ኮይኑ በቃ ንሱ ደሪፉሎም ናይ ናፍቖት ዳሞ። ኩልኻ ዲኻ ከም ደርሆ ኣብ ሓንቲ ንጣብ ክትጎዮ ክትውዕል። ንሱ ናቱ ኢሉ ኣሎ። ንስኻ ካልእ ክትብርብሮ ኣለካ። ካልእ እንታይ ይፈቱ ኸውን እቲ ሓፋሽ? እንተ ደኣ ኣብ ምፍታው ኮይኑ ዕላማኻ ማለት እዩ። መጀመርታ ኣነ እንታይ ይፈቱ እንድያ ክትከውን ነይሮ። ሰብ እንታይ ይፈቱ እንተኾይና ኸኣ ናይ ናፍቖት እንተኾይኑ ዝፈቱ፣ ናይ ፍቕሪ እንተኾይኑ ዝፈቱ፣ ብምሉእ ኸኣ ናይ ፍቕሪ ክትቦ፣ ፍግዕ ይብለኻ ሽዑ። እዛ ጥዑምዝጊ ዝበላስ፣ ምስኣ እውን ኣይርድኦን ኢኻ ኣላ። ተሪሩ ግጥምኻ ዝበሃል እኮ ኣሎ። ሓደ ጥዕና ዘለዎ ገጣማይ ዕትብ ዝበለት ግጥሚ ኣይድያ ዘለዋ ተቢሉስ፣ ተሪሩ ግጥምኻ ሰብ ኣይርድኦን እዩ እዚ። መን እዩ እቲ ዘይርዳእ ሰብ? ሰብ ኣይርድኦን እዩ። ሰብ ከምዚ ዝፈቱ መዓስ ዝተገብረ መጽናዕቲ? መጀመርታ መዓስ ኢኻ መጽናዕቲ ጌርካ ሰብ ከም ዝፈቱ? ንዓን ደርፊ ስለ ዘለለላ፣ ስለ ዝሳዕስዓላ፣ በታ ኩርናዕ ድዩ ዝስዕስዕ ዘሎ፣ በቲ ደራፋይ ድዩ፣ በቲ ሙዚቃ ድዩ እኮ ይፈለጥካ። ክትብሎ ክትኽእል ዲኻ? ነቲ ናይ ፍቕሪ ንብሎ ዘለና ሕጂ እኮ ዋ፣ ናይ ፍቕሪ እውን ኣይኮነን እኮ። ብዛዕባ ሓንቲ ጓል ስለ ዝደረፍካ፣ ብዛዕባ ናይ ፍቕሪ እያ እታ ደርፊ ክትብላ እውን ኣይትኽእልን ኢኻ። ፍቕሪ ዝበሃል ኣብኡ ዘይንጸባረቐሉ ደርፍታት እኮ ኣሎ። ፍቕሪ ዝበሃል ዘይንጸባረቐሉ። ብዛዕባ ጓል ወይ ጓል ብዛዕባ ወዲ ስለ ዝኾነ ጥራሕ ኢና ፍቕሪ ንብሎ ዘለና። ግን ዋላ ኣብ ዕላል ቀሊል እዩ። ክሰብ እዚ ክትሓልፍ ርኢኻዮ ዶ ጸጉራ ገለ፣ እቲ ወዲ ከምዚ ርኢኻዮ ዶ ክትብል፣ ዋላ ኣብ ዕላል ቀሊል ማለት እዩ። ብዛዕባ ጓል፣ ብዛዕባ ወዲ ገለ ምዝራብ። ሓደ ሓሳባት ኣልዒልካ ክትዛረብ ክብድ ይብል እዩ። እቲ ሓደ ክብድ ይብል ይኸውን፣ ጻዕሪ ክገብሩ ኣይደልዩን ይኾኑ። ካልኣይ እዛ ዝበልካያ ሰብ ከምኡ እዩ ዝፈቱ። ሓደ ይፈቱ፣ ንኤናይ ሰብ እዩ ከምኡ ዝፈቱ። ሰብ ብምሉእ ይፈቱ። ክትፍትሸሉ እንተኽኢልካ፣ ብዛዕባ ጉስነት ይፈቱ፣ ብዛዕባ መንደቕ ይፈቱ፣ ብዛዕባ ልቸ ይፈቱ፣ ብዛዕባ ኩሉ ይፈቱ እዩ እንተ ደኣ ንልቡ ዝትንክፍ ተምጺእካሉ። ኣይተፈተነን። ኤናይ ተፈቲኑ እሞ፣ ክንደይ ግጥምታት ኣለዋና ደይን ካብ እዚ ትብልዮ ዘለኹ ኩርናዕ ወጻኢ። ኣይተፈተነን እኮ እቲ ሰማዒና፣ ክፈቱ ከይፈቱ። በተን ዘለዋና ንስዕስዕ ኣለና። እቲ ዘይብልካ እኮ ነቲ ዘለካ ኢኻ ትፈቱ፣ እንታይ ደኣ ክትገብር? ሕጂ ሰብ ኣይርድኦን እዩ፣ ሰብ ከምኡ እዩ ዝፈቱ ዝብል መህደም እዩ። ከምዚ ነቲ ኦድየንስ ኣነዓዕቕ ኣቢልካሲ ንባዕልኻ ከኣ ኣብ ጻዕሪ ንኸይትኣቱ መሸፈኒ እዩ። ድሓር ሰብ ኣይርድኦን እዩ ክትብል ከማን ከቢድ ነገር እዩ። ሰብ ኣይርድኦን እዩ እሞ ብዙሕ ግዜ ንሰምዖ ኢና። ካብቲ ዝደርፍ ሰብ ንላዕሊ፣ ካብቲ እቲ ግጥሚ ዝወሃቦ ወይ ዝደርፍ ሰብ ንላዕሊ ክርድኦ ዝኽእል ሰብ ኣሎ። ብናቱ ሚዛን ዓቂኑ ድዩ ሰብ ኣይርድኦን እዩ ዝብል ዘሎ? ሶ ዛት እንታይ ማለት እዩ? ነቲ ኩሉ ኣስተማቓሪ ፈታዊ ጥበብሲ ትሕቲ ዓቕሙ እዩ ዝግምቶ ዘሎ፣ ዋላ እሱ ከስተማቕሮ ዝኽእል እንተኾይኑ፣ እዚ ሰብሲ ትሕቲ ዓቕሚ ስለ ዝኾነ ጥበብ ከስተማቕር ኣይክእልን እዩ። እዚ እቲ ኢንተንት ናይቲ ዘረባ። ንሰብሲ ኣየስተማቕርን እዩ ከምዚ እዩ ክትብሎ ሓደ ገበን እዩ። ካልኣይ ነገር፣ እንተ ደኣ ዘየስተማቕር ኮይኑ ከም ዘስተማቕር ክትገብሮ ኣለካ። ስነ ጥበብ እንታይ ድዩ? ስራሕ ናይ ስነ ጥበብ እኮ ሓድሽ ገጽ፣ ሓድሽ ሓሳብ፣ ሓድሽ ክስታይ ምርኣይ እዩ። ነቲ ሰብ ከም ዝርድኦ ደጋጊምካ ከም ዝርድኦ ምግባር እዩ፣ ከም ዝፈልጦ ምግባር እዩ። ስለዚ ብሓፈሻ ሲ፣ ከምኡ እዩ ዝፈቱ፣ ኣይርድኦን እዩ ሰብ ክትብል ከለኻ እውን ቁሩብሲ ነቲ ሰብ ከምዚ ኣትሒዝካ ትሪኦ ኣለኻ። ብዙሕ ትሕተኻ ኣሎ፣ ማዕረኻ ኣሎ፣ ልዕለኻ እውን ብዙሕ ኣሎ። ስለዚ ኩሉ ግዜ ኣብ ጥበብ ክነተኩር ከምዚ ዝበሎ እዚ ዩቲዩብ ቶታሊ ቀቲልዎ እንድዩ። ብሓፈሻ ነቲ ናይ ሓሳብ ግጥሚ ንብሎ እውን የለን ሎሚ ናይ ሓሳብ ግጥሚ የለን። ንኣብነት ዝኾነ ደርፊ ካብ ናይ ቀደም ተወሲድናስ ብዛዕባ ፍቕሪ ደርፉ፣ ካልእ ከኣ ደርፉ፣ ሰብ ንነብሱ ክብል ጥራይ ኣይኮነን ዝነብር ዝብል ኣሎ ናይ በዓል ኣልኣሚን፣ ናይ ብዛዕባ መኣዲ ትደርፍ፣ ብዛዕባ ፍቕሪ ቤተሰብ ትደርፍ፣ ብዛዕባ ዓዲ፣ ህዝብኻ፣ ከባቢኻ፣ ዋላ ብሚእታዊት ብዛዕባ ብዙሕ ነገር ተብል ኢኻ። ብዛዕባ ሞራል ትደርፍ፣ ብዛዕባ ሕሰም ናይ ወገናትካ ትደርፍ፣ ብዙሕ ነገር ኢኻ ትደርፍ። ኣብ ዩቲዩብ ምስ መጻኻ ግን፣ ናይ ፍቕሪ ክኸውን ኣለዎ፣ ሳዕሳዕቲ ክህልዋ ኣለዎን። ከም ጥረ ነገር፣ ከም ኣስቤዛ ትጥቀመላ ናታ ጓል ኣንስተይቲ። ሓሳባት ዝበሃል፣ ናይ ሓሳባት ደርፊ ሎምስ የለን። ናይ ሓሳባት ድምፂ ዳርጋ የለን። ኣነ እንዲ ኣይሰማዕኹን። ሓደ ክልተ ጥር ኢልካ ኣይሰኣኑን እዮም። ብሓፈሻ ግን እቲ ሓሳባት ኩሉ መዳይ ህይወት፣ ናይ መዳይ ህይወት ብዙሕ ስእ እንድዩ፣ ንኩሉ መዳይ ህይወት ክንድህስሶ ኣይከኣልናን። እዚኣ ከምኡ እዩ ዝፈቱ ሰብ ዝበሃል ግን ሓደ ግዜ ኣብ ፊልምታትና ከምኡ ነይሩ። ናይ ፍቕሪ ዝፈቱ ሰብ እናተባህለ ናይ ፍቕሪ ጥራሕ። ሚለኑ መፅያ። ካልእ ህይወት ከም ንፈቱ ብተግባር ንኩሉ ሰብ ፈቲናቶ። ኣይተፈተነን እኮ እቲ ሰብኣይ። እንታይ ከም ዝፈቱ ይተፈተነ። ናይ ፍቕሪ ዋህብ ኣሎ፣ ንዓን ከኣ የጣቕዓለን ኣሎ፣ ሞራል ይህብ ኣሎ። መዓስ ምስ ፈተንካዮ እንታይ ገጢምካስ ስለ ዝነጸገካ ኢኻ ናይ ፍቕሪ ዝፈቱ ትብል ዘለኻ? ኣይ ናይ ገጣማይ ፈቲንዎ ነዚ ሕብረተሰብ ውሽጣዊ ሻጢኡ ክብርብሮ ኢሉ። ፈትኖ። ሓንቲ ደርፊ ከይትስምዓልካ ትኽእል እያ። ድገሞ። ከም ዝፈቱ ትገብሮ። እንተኾይኑ ኸ ዘይፈቱ? ኣይፈተንካዮን ዘለኻ። ደራፋይ እንተ ደኣ ንባዕሉ ዘይተረዳእቶ እታ ግጥምስ ክላስ ዳ ሰብ ኣይርድኦን ይብለካ። ንዕኡ እኳ ዘይተረዳእቶ። ሽዑ ኩሉ ሰማዒ ከኣ ስለ ዝሓንገሮ፣ ስለ ዘፋጸየሉ፣ ስለ ዘጣቕዓሉስ ትሕቲኡ ኮይኑ ይስምዖ። ክደርፍ ኣይከኣለን። ሓደ ፍላስፋ እኮ ንሓደ ጎረሮ ጥራሕ ዘለዎ ደራፋይ ምንም ዘይብሉ ከጣቕዓሉ እዩ። ስለ ዘፋጸኻሉ፣ ስለ ዘኽበርካዮስ ንዓኻ ኣይርዳእን እዩ፣ ከምዚ እዩ ዝፈቱ እዚ ህዝቢ ይብለካ። ይምጻእ፣ ይፈተን፣ ኩሉ ንፈቱ ኢና። ኣነ ፈቱ። እዚ ናይ ፍቕሪ የጣቕዓሉ ኣለኹ። ካልእ ህይወት ዝትንክፍ ተመጺኡ ከኣ ቤላ። ሕጂ ምናልባት እታ ናይ ፍቕሪ በዝሒ ዝበልካያስ ጽብቕቲ ኩርናዕ እንዲ ምጽኢላ ጥዑም እዝጊ። ሰብ ከምኡ እዩ ዝፈቱ ትብል ምኽንያት ከኣ ናብ ከምኡ ተእትዎም ትህሉ። ሰብ ግን ፈትኖ መዓት ኩርናዕ ኣሎ። ብዝግባእ ተገሊጽካዮ ኩሉ ፈቱ እዩ ሰብ። መዓስ ተገብረ ሪሰርች እዩ ኸ? ሕራይ፣ ናብ ናይ ሎሚ ኣርእስትና ክንምለስ ኢና በሉ። ረዘነ ኣለም ኣነ እየ በዲለያ እዩ ዝብል ዘሎ። በዳሊ ኾንካ ምቕራብ ከም ኩርናዕ ክጥመት ይከኣል ዶ? ማለትሲ በዲለያ ጠሊመካ ካብ ምባል። ጽቡቕ እዩ። ከምዚ ዝኾነ ሰብ ተደጋጊሙ ዝዝረብ ነይሩ። ኣታ እንታይ እዚ ደርፍታት ትግርኛ ጠሊምክኒ ገዲፍክኒ ፈቲሕክኒ እኮ በዚሑ ይብል እዩ ዝኾነ ሰማዒ። ወላ እቲ ክሪቲካል ሰማዒ ዘይኮነ ወላ ከምኡ ይብል እዩ። ሕጂ ካብዚኣ ንምህዳም ግዲ ኮይኑ ጽቡቕ፣ ኣነ እየ በዲለያ፣ ብሰንከይ ኣብ ከምዚ ወዲቓ ዝብል ኩርናዕ ጽቡቕ እዩ። ግን ሽዑ ከኣ ንሰን ከኣ ክስልችዋ ጀሚረን። ሓደ ምስ ጀመረስ ከይደን ከኣ ንሰን ሕጂ። ከምዚ እዚኣ እባ ጽብቕቲ ኩርናዕ፣ ካብቲ ቀደም ሰልችና ዝብልዎ ዝነበሩስ መናገፊት ተረኺባ ግዲ ኮይናስ ናይ ናሆም መስተ ነይራ። እወ። ዘይእድብቲ፣ ዘይእድብቲ ትበልዋ እዩ እቲ ኩርናዕ። ከምዛ ናይ በዲለያ ገለ። ናይ ዱላ ኣላ ከምኡ። ባዕለይ ውለድ ኢለያ እዛ ሓዳሽ ትብል። ወፂኣ ዘላ። ናይ ረዘነ ኣለም እውን ከምኡ እዩ ዝብለና ዘሎ። ኣነ እየ በዲለያ። ጽቡቕ ኣነ እየ በዲለያ። ንሰብሲ እስኻ ክትሓልፈሉ ጽቡቕ ኩርናዕ ወላ ትሕትና ዘለዎ ግጥሚ እዩ። ግን ሓደ ጽቡቕ ስለ ተሰምዓትሉ ሽዑ ከኣ ኣልጊብካ ከኣኒ ኣብኣ ጥራሕ ክትዓስል ከኣኒ፣ ከምዛ ክንብላ ዝጸናሕና እኮ እያ፣ ናይ ከምዚ እዩ ዝፈቱ ሰብ ትብል። ደርሆሲ 10 ደርሆ ኣለዋ ኣብዚ። ሓንቲ ፍረ ዕፉን ኣብቲኣ እንተሰንዲኻላ፣ ሽዑ ካብዚ ኸኣ 1000 ዕፉን ሰንዱ። ቅድም ብምሉእ ናብቲኣ ይበጽሓ። ሓንቲ እኮ እያ ክትቅድም። ሽዑ ኣብኣ በጺሐን ምስ ተቐደማ እየን ናብቲ ዝምለሳ። ካብ መገዲ ትምለስ የላን፣ በዚ ሻሕ ከተብለላ ሰሚዓ። ኣብ ሓንቲ ንጣብ እየን ዝጎያ። ሕጂ ኣብ ሓንቲ ኩርናዕ ኩልኻ ዓሲልካ፣ ቴስታ ዲጋሊና፣ ደርሆ ትኸውን ኣለኻ በቃ። ወላ ሓንቲ እቲ ሰብ ኣይጸንሐትን፣ ኣይተደጋገመትን እታ ኩርናዕ ምስ ረኸባ፣ ጽብቕቲ ኩርናዕ እባ ዝረኺቡ። ኣታ ብዙሕ ኩርናዕ ዘይተባህለ ኣለና ማለት እኮ እዩ። ኢልካ ክንዲ ስኻ ኸኣ ሓንቲ ጮራ ከተናዲ ትፍትን። ኣብታ ናቱ፣ ኣብታ። ከምኡ ደኣ ኣለና እንዶ፣ ንሱ ኣለና እንዶ፣ ከምኡ ዝብል ደኣ። ከምዚ ምሽ ኣሎ፣ ንሄለን መለስ እዩ ክጥዕም ኢለ እሙኒ ድምፀይ ትብለካ ሓንቲ ጓል። ግደፍዮ መደረ፣ ንሄለን ጥዕም ዳ ሄለን ኣላትና እንዶ። ንሽላን ኢኻ ትጥዕም ኢሎም ንብለካ። እሞ እንታይ ተጻብበሉ ኣለኻ? ሽላን ጥዕም ሽላን ኣለና። ካልእ ዘይተፈጥረ ሰብ ኢና ንደሊ ዘለና። ንሓደ ገጣማይ ተሰሚዓትሉ፣ ካላስ ንሱ ሒዝዋ ኣሎ እዚኣ። ይተንትና። ንስኻ ናትካ ኩርናዕ ኣምጻልና። ሕጂ እቲ ከም ጉራዕ ቤላ እዩ። እምቢ ኢላ፣ ዓቕላ ባዕለይ ስለ ዝጸንቀቕኩላሲ፣ በቃ ንፍትሕ ወሲና። እንታይ እሞ ክብላ እየ? ኣድኪመያ እንድየ እዩ ዝብል ዘሎ። ግን ቃላት ይቐይር እምበር ተባሂሉ እዚ ኩርናዕ እዚሲ ኣብዘን ቀረባ ዓመታት ጥራሕ ተደጋጊመን። ኣርባዕተ ድየን ሓሙሽተ በጺሐን ኣለዋ ኣብዘን ቀረባ ዓመታት። መዓት ኩርናዕ ኣሎ እንደሞ ካልእ። ሕጂ ምናልባት ንምህዳም ይኸውን፣ በዲልክኒ ገለ በዚሑ ካብ ዝብል ዘረባ ንምህዳም ይኸውን። ሓንቲ ወላ ሓሲብካዮ፣ ወላ ጽሒፍካዮ፣ ሓንቲ ኩርናዕ ከይዘርጋሕካያ ከለኻ ሰብ ተቐዲመካ ክትጉሕፋ ጥራይ እዩ ዘለካ። ካልእ ኩርናዕካ ኢኻ ከተናዲ ዘለካ። ኣይኮነን ዶ ሓሲብካዮ ዘይነበርካ ንኽስቶ ተፈትያትሉ ኢልካ ክትቅጽልሲ፣ ወላ ሓሲብካዮ ነበርካ እውን ሞይታትካ እያ ኩርናዕ እንተተቐዲምካ። ሕጂ ከም ኩርናዕ ኣነ ጽቡቕ ኩርናዕ ቀልጢፉ ምድጋሙ ግን ከይዱ ናብ ክሊሸ ክኸይድ ምቕራቡ ቀረባ ዓመት እየ። ጽቡቕ ኩርናዕ እዩ። ዋላ እውን እዚ ናይ ፍቕሪ ደርፍታት ከምኡ እዩ ዘድልዮ። ከምዚ ኩሉ ግዜ ንብሎ ማለት እዩ። ልምሉም ነገራት፣ ከምዚ ገራጭ ዘይኮነ ነገራት ስለ ዝኾነስ፣ ካብ ጠሊምክኒ ኣቲ ጠላም ኣንቲ ገለ ትብልሲ፣ ኣነ ጠሊመኪ ኢልካ ክትደርፍ ከለኻ ጽቡቕ ነገር ኣብ ናይ ፍቕሪ ደርፊ። ግን እንታይ መሲልካ ሕጂ ናብዚ ሕጂ እውን ናብዚ ምድግጋም ዝምጻና ዘሎ፣ ካብቲ ናይ ሓደ እቲ ዝዓበየ፣ ካብቲ ናይ ፍቕሪ፣ ጾታዊ ፍቕሪ ዓንኬል ክንወጽእ ኣይከኣልና። ካልኦት ሓሳባት ክንድህስስ ኣይከኣልና። ሕጂ ካልኦት ሓሳባት ክትድህስስ ተዘይክኢልካ፣ ኣብቲ ናይ ፍቕሪ ቅርዓት ወይ ከኣ ኣብቲ ናይ ፍቕሪ ዞባ ሲ ክትደጋግም ክትግደድ ኢኻ ማለት እዩ። ኣብ ሓንቲ ነገር ኢኻ ዘላ፣ ኣብ ሓንቲ ነገር ከኣ በዚ ትኹባ፣ በዚ ትኹባ፣ በዚ ትወስደላ መወዳእትኡስ፣ ዝተሓዝ ኣንግል እውን ክትስእን ትኽእል ኢኻ። እዚ ንኸይከውን ግን ውፅእ ኢልካስ ካልኦት ኩርናዓት መዳይ ናይ ህይወት ክትፍትሽ ትኽእል ኢኻ። ብዙሕ ነገር ኣሎ። ብዙሕ ነገር ኣሎ። ንስደት ትፍትሽ፣ ከምቲ ዓንቶይ ዝበልናዮ ንሕውነት ትፍትሽ፣ ንፍቕሪ ስድራ ቤት ትፍትሽ። ዋላ ኣብቲ ፍቕሪ እውን ሲ ብዙሕ ዓይነት ፍቕሪ እዩ ዘሎ። ከምዚ እንተ ደኣ ጌርካ ግን እቲ ኣድማስ ናይ ህይወት ይሰፍሓልካ እሞ ብዙሓት ግጥምታት ከተምጽእ ትኽእል፣ ብዙሕ ነገራት ክትፈጥር ትኽእል። ኣብዚኣ ግን እንታይ እሞ ሓቆም ክደጋግምዋ ነዚኣ፣ እንታይ እሞ ክብሉ እዮም ካልእ? የፍቅረኪ፣ የፍቅረኪ በጃኻ እባ ፍተውኒ ንኽብል እውን 30 ዝኾኑ ከምኡ ኢሎም ኣለዉ። ከምዚ ተኢሉ ሓደ 20 ዝኾኑ ኢሎም ኣለዉ። እቲ ሓደ ርእሲ ተልዒሉ ሲ ኩሎም ኣብኡ እዮም ከምዚ ተሰጊዶም ዘለዉ ኣብቲ ሓንቲ ሓሳብ ፍቕሪ ጾታዊ ፍቕሪ ጥራይ። ሓደ ሓደ ግዜ ከኣ ህይወት ካልእ እውን ኣንፈት ስለ ዘለዋ፣ ብዙሕ ጨንፈር ኣንፈት ስለ ዘለዋ፣ ካብቲ ናይ ጾታዊ ፍቕሪ ውጽእ ኢልካስ ካልእ ፍቕሪ ድዩ ወይ ከኣ ካልእ ነገራት ከተናዲ ናይ ሓደ ደራፋይ ክስታይ እዩ። ስለዚ ዋላ ተደገሙ እቲ ዓንኬል ጸቢብዎ ግን ማለት ኣብ ብምሉኡ ሳልሳይ ኣካል ኣሎ ጥዑም እዝጊ። ክወጽእ ኣብ ብምሉኡ ሲ፣ ኣይትበልዋ፣ ኣይትሕመይዋ፣ ኣነ እየ በዲለ። እወ። ኣብ ኩለን ክንብለን ዝጸናሕናስ ከምኡ ዝብላ ኣሎ፣ ኣይትሕመይዋ። ንሱ ተዘይሓሚሙ፣ እሱ ተዘይሓሚሙ፣ እንታይ ሕማም እያ ንኽሓሚ? ንሱ ደሓን ባዕለይ እየ ዝብል እንተሃልዩ፣ ካበይ ተበጊሰ እያ ገዲፋቶ ገለ ኢለ ክዛረብ? እሱ እንተ ደኣ በጨቕ ዘየበላ ኮይኑ፣ ናይ ብልቡ እንተ ኮይኑ ንሱ ይቕረ ኢሉና። ኣብ ኩለንሲ፣ በቃ ከምዚ ኣይትበልዋ፣ ጠላም ኣይትበልዋ፣ ከዳዕ ኣይትበልዋ፣ ወሊዳ ኣይትበልዋ። መን እዩ እቲ ከምኡ ዝብላ? እንታይ ኸውን እዮም እቶም ህዝቢ ዝኣትዉ ዘለዉ ኣብ ኩሉ? ትዛረብ፣ በዲለ እያ፣ እዚ እኮ ተጻዊራትኒ ትብል። ሽዑስ ንዓኻ ኸኣ ከምዚ ኣይትጻረፍዋ፣ ኣይትሕመይዋ፣ ኣይትንቀፍዋ ብሉኻ። ኣይነቕፋን እያ፣ ንሱ ቅረ ተይልላ እንታይ ሕማም እያ ንኽነቕፋ ክውዕል እሞ። ኣብ ኩለን ከኣስ እታ ኩርናዕ ጥራሕ ከይትኣክልስ ኣብ ኩለን ከኣ ይኣቱ እቲ ሳልሳይ ኣካል። ከምዚ ኣይትበልዋ፣ ኣነ በዲለ እያ። ኣነ በዲለ እያ ኢልካ ስቕ ዘይትብል። እንታይ ኣይትበልዋ ዘብል ኣለካ። ፕራክቲካል ከ እንታይ ኮይነ እየ ክብል ክውዕል ኣለ። ገዲፋቶስ ንሱ ኣይሓመመን፣ ተጻዊርዎ ኣሎ። ኦ፣ ብስምዖም እዩ ማለት ኢልካ ዶ ስቕ ትብል? ንሱ ስቕ ኢሉ ከሎስ ሓፋሽ ሃለፍ ክብል ውዕል ብዛዕባ ክልቲኦም? የለን እኮ፣ ወላ ኣብ ባይታ የለን። ሕጂ ኣብ ኩለን ከ እታ ኩርናዕ ጥራሕ ከይትኣክልሲ ከምኣ ከኣ ኣይትንቀፍዋ፣ ከምዚ ኑዛዜ ዓይነት እንድዩ ተሓሲቡ፣ ሞር ትሕትና ክትገብር እንድዩ። እታ ኩርናዕ፣ ኦኬ፣ ናይ ትሕትና ኩርናዕ ክትከውን ትኽእል እያ። ግን ንስኻ ኣብ ቅድሚኣ ትሑት ክትከውን ኢልካስ ንኻልኦት ትዝልፍ፣ ኣይትሕመዩ እንተ ኣቲኩም ገለ። ኣይሓሚን እዮም ንሶም፣ ንስኻ ጥራሕ ይቕረ ኢልካላ ኣለኻ፣ ተሳሚዕካ ኣለኻ፣ በደልካ ኣሚንካ ኣለኻ፣ ፊኒታ። እንታይ ኣለካ ንኻልኦት ዘጽርፍ? ኣብ ኩለን ስለ ዝኾነት እያ። ኩለንሲ ጭላፍ ጭላፍስ ከምኡ ኣለዋ። እታ ናይ ደርሆ ዝበልናያ ከማያ በቃ ኣብ ሓንቲ ንጣብ ምጉያይ እያ እታ ሽግር ተምጽእ ዘላ። ኣብዛ ደርፊ ሕጂ፣ ሎምስ ደኺማ ተሰኒፋ ወለላ፣ ኣብ ውሳነ በጺሓ መሪጻ ምፍልላይ። ዓቕሊ ውሽጣ ባዕለይ እንድየ ነጊፈ፣ እቲ ጎልጎል ትዕግስታ ንገደል እባ ሒዘየ ጸሪፈ። ሓደ ቀሊል፣ እንተመፂልካስ ንዓታ ፅቡቕ ነገር እዩ። ፈሊጡ ዝዘረጎ ዝመስል ሎምስ ደኺማ ተሰኒፋ ወለዳ ኣብ ውሳነ በፂሓ ምፍልላይ መሪፃ ክብል ክእል ነይሩ እዩ። መሪፃ ምፍልላይ ዘብል ኣይነበሮን። ምናልባት ከምዚ ወላ ኩላ እንተሪኢኻያ ኣብ ዜማ ዝኣተወት እያ ትመስል። እቲ ዜማ ፀቕጢ ገይሩሉስ ዘበሎ እዩ ዝመስል። ኣብ ብዙሕ እንድዩ ዝስበር ዘሎ፣ ወላ ናዕታ ወላ ረምታ እዩ ዝስበር። ገለ ቃላት እናተዋሕጠ ገለ ቃላት እናተመጠ እዩ ኣብቲ ዜማ ከም ዝሃርም ኮይኑ ዘሎ እምበር ብግጥሚ ጥራሕ ክትሪኣ ከለኻ ክልቲኡ ተሰይሩ ኣሎ። ሪትም የለን፣ ራይም የለን ኣብ ዝበዝሕ። ምናልባት ኣብ ዜማ ክተእትዎ ከለኻ ፀቕጢ ስለ ዝገብረልካ ብኸምኡ ተቢላ ትኸውን። ኣብዛ ቀዳማይቲ ማይ ቤት ጥራሕ ዓቕሊ ውሽጣ ባዕለይ እንደ ነጊፈ እብል ኣሎ። እንታይ ማለት እዩ ዓቕሊ ውሽጣ ጥዑም እስኪ? ዓቕሊ ናይ ውሽጢ ዶ ኣይኮነን ኩሉ ግዜ? ዓቕላ እንተልካስ ተወዲኡ ዘይኮነ። ውሽጢ ዘብል ቃል እንታይ ክኸውን እዩ ዝመፅእ ዘሎ? ዓቕሊ ውሽጢ እንተልካ ዓቕሊ ደገ፣ ዓቕሊ ርእሲ፣ ዓቕሊ እግሪ ዝበሃሉ ከ ኣለዉ ማለት እዩ። ዓቕላ ባዕለይ ነጊፈዮስ እኽልቲ ነይራ። ዓቕሊ ውሽጣ I don't know። ከም ዝበልናዮ ምናልባት ኣብ ዜማ እንተኮይኑ እትዋ ነቲ ዜማ ክሃርመሉ ኢሉ ዘይድንግፀሎም ቃላት እቲ ይህሉ። እቲ ጎልጎል ትዕግስታ ንገደል ሒዘ እየ ፀሪፈ ከዓ። እቲ ጎልጎል ትዕግስታስ ንገደል ሒዘ እየ ፀሪፈ። ንጎልጎል ከተፅድፎ ኣይትኽእልን ኢኻ። ንትዕግስታ ካብቲ ጎልጎል ሓፍ ኣቢሉ እቲ ገደል እንተሰንዲዎ ኦኬ። ግን ነቲ ሰፊሕ ንምባልስ ጎልጎል ኢሉ ኣቢልዎ ኣሎ። ንጎልጎል ናብ ገደል ሒዘ እየ ፀሪፈ ግን ኣይትብልን ኢኻ። ካብ ጎልጎል ኣልዒልካ ናብ ገደል ክትወስዶ። ዋላ እቲ ጎልጎል ከ እቲ ውክልና ክትምፅእ ከለካ ኩሉ ግዜስ ጎልጎል ትዕግስታ። ጎልጎል ዋላ ክንዲዚኣ ጎልጎል እያ እኮ እዘን ኩዕሾ ንፃወት ኣለና ኣብ ገዛ። ጎልጎል ትዕግስታ ሰፊሕ ንምባል ጎልጎል ሓሲቦ። ትዕግስታ እንታይ ማለት ሰፊሕ ትዕግስታ ንሰፊሕ ንምባል። ጎልጎል ወኪሎ። ሕጂ እሞ ሰፊሕ ትዕግስቲ ትረአ ኣለዋ ኮይኑ ፅቡቕ ድዩ ዋላ ሕማቕ ድዩ? I don't know። ሓደ ነገር ኣሎ፣ ሓደ ክትውክሎ ከለኻ ሲ ገለ መጎታዊ ምትእስሳር ክህልዎ ክእል ኣሎ። ጎልጎል ትዕግስታ ስለ ትዕግስታ ጎልጎል ስለ ዝኾነስ፣ ናብ ገደል ሒዘ ፀዲፈ እየ ከዓኒ። ብኸመይ እሞ? እቲ ውክልና፣ እቲ ዘተኣስር ውክልናስ እንታይ እዩ? እሱ እዩ ኣይኮነን። ሓደ ክትውክል ተኾንካ ካብቲ ቀንዲ ቃል ዝጥዕመልካ ክኸውን ኣለዎ። ሰፊሕ ትዕግስታ ክትብል እንተኽኢልካ ንሰፊሕ ሽዑ ካብ ቃል ብቓላ ሰፊሕ ዝብላስ ብኸምዚ ተገለፅክዎ ኣይሓይሽ። ካብታ ሰፊሕ ሲ እትሓይሽ ክትከውን ኣለዋ እታ ውክልና። እንተዘይኮይኑ ንፀጉሪ እንታይ ዘወክል ኣለካ? ነዊሕ ፀጉሪ ዘይትብሎ። ንዓይኒ እንታይ ዘወክል ኣለካ? ፍሩይ ዓይኒ ዘይትብሎ። ፍሩይ ክትብል ከለኻስ ብኻልእ ምስሊ ተገለፅክዎ ዶ ሕሸኒ ንምባል ኢኻ ትውክል። እወ። ጎልጎል ትዕግስታ። ምናልባት ጎልጎል ትዕግስታ እሾኽ ዘሪአዮ ገለ ገለ ዓይነት እወ፣ ምሳሌ እወ። ከምኡ ክኸውን ከሎ ከምኡ ትብል ትኽእል ኢኻ። እቲ ውክልና መፅእ። ሒዘዮ ናብ ገደል ፀዲፈ። ሓደ ንሱ ኣይፀደፈን፣ ተረዲእካ ኣለኻ? ንሳ ንዓ ኣፅዲፍዋ ዓቕላ ወዲያ በቲ በብሩ። ንምባል እዩ ነቲ ጎልጎል እወ። ክስተያስ ናብ ገደላ ኣፅዲፍዎ። ሕጂ እሞ እንታይ ክብለ ቀቲለያ እንዴ ብዘይ ብረት ዝብል ከ ኣሎ። እዛ ብዘይ ብረት ከ ሰልቻትና እንድያ ኣብ ኩሉ፣ ወላ ኣብቲ ናይ ባህሊ እንድዮም እትዮማ። እወ። ሓደ ብረት ሕጂ ምናልባት ምስ ምምራኽ ፅብቕቲ እያ። Most of the time ክትማርኾ ተኾንካስ ብብረት ኢኻ ትማርኾ። ማሪኸዮ ብዘይ ብረት ከይተደጋገመት ፅብቕቲ እያ። ምቕታል ግን መሊኡ፣ መሊኡ እዩ ዘሎ ኣቀታትላ። ብዘይ ብረት ቀቲለዮስ ዝገርም ኣይኮነን። ብኻራ ትቐትሎ፣ ብእምኒ ትቐትሎ፣ ብገለ ትቐትሎ፣ ብስሚ ትቐትሎ። ብስሚ ትማርኾን ኢኻ ንሰብ። ሕጂ ብዘይ ብረት ማሪኸዮ ተልካ ገለ ትርጉም ክህልዋ ይኽእል እዩ። ንምቕታል ኣብ ካልእ፣ ተኾይኑ ግን ኣብ ብዘይ ካልእ ብረት ሕጂ ቀቲለዮ ብዘይ ብረት ክትብል ከለኻ ሲ፣ ኣብ ገሊኡ ሕጂ ብዘይ ብረት ቀቲለዮ ክትብል ከለኻ ከምዚ ብተንኮል፣ ብሕቡእ ነገር ማለት እንድዩ፣ ብሕቡእ ነገር። እወ። ኣብ ካሊእ ከዓ እዚ ብዘይ ብረት ቀቲለዮ ወይ ከዓ ሒዘዮ ክትብል ከለኻ ሕማቕ ናይቲ ሰብ ኢኻ ትገልፅ። ብኻልእ ኣንፈት ተዳሪእኻዮ። እወ። ብዘይ ብረት ቀቲለዮ፣ እሱ በዓል ብረት ድዩ ወይ በዓል ክሳክት እዩ ንምባል እዩ። ሕጂ ኣብዚ ግን ብዘይ ብረት ቀቲለያ ክብል ከሎ ዋላ ሓንቲ ክስታይ የብሉ። ምስቲ ክብሎ ዝፀንሐ እናተናዘዘ ዓቕላ ወዲአዮ እንዳበለ ከሎ እዚ ብዘይ ብረት ቀቲለያ ማለት እንታይ ማለት እዩ? እንታይ እዩ? ንዓይ እዩ። ኣንፈት። ብኸመይ እዩ ዓቕላ ወዲእዋ? እሱ ሲ? ኣብቲ ድሓር ክሪኦ እንዳ ሓሲበ፣ ድሓር የለን። እወ። ጥራሕ እንታይ ዝብል? ተመንጎሲሳ እያ ትኣቱ ነይራ ኣብ ግዜ ሕማቐይ። ሽዑስ ተስፋ ይሃብክዋንሲ ዓቕላ ፀንቂቓ። እቶም ፖይንትስ ዋላ ኣለዎ፣ ብኸመይ ዓቕላ ከም ዘፀንቀቓ። ሓፈሻዊ እዩ ዘሎ። ኣብቲ ፈታኒ ህይወት ሲ ተመን ጎሲሳ ትኣቱ ነይራ ምእንታይ ኢና። እዚኣ ጥራሕ እያ ዘላ። ወላ እሳ እንታይ ገይራትሉ እውን የለን። ብዘይ ብረት ቀቲለ ክብል ከሎ እውን እኮ ኣማኑኤል፣ ሕጂ ብኩሉ ኣንፈት እንዲኻ ትሪኦ፣ ዋላ ሓንቲ ትርጉም ስእነላ። ብብረት መሓሻ እውን ክኸውን ይኽእል እዩ፣ ትረዳእና? ብብረት ተዝቐትላ መሓሻ፣ ብዘይ ብረት ቀቲለ፣ ብካልእ መገዲ ቀቲለ እያ። ሕጂ ዋላ ሓንቲ እታ ክስታይሲ ኣብቲ ትርጉም ትህቦ ኩሉ ግዜ እሱ ኢና ንብል። ውክልና ክትገብር ከለኻ ሲ እቲ ምትእስሳሩ ኣዕሚቕካ ሪኢኻ ክትፅሓፍ ዘለዎ። ቀቲለያ እንደ ብዘይ ብረት ገለ መለ ገለ ዝብል ብብረት ተዝቐትላ መሓሻ። ከምቲ ናቱ ብረት ይሕሸኪ፣ ብዘይ ኣብ ብረት ካልኣይ ናይ ቤት እንድያ ከኣ ዘላ እዚኣ። እዛ ቀቲለያ ብዘይ ብረት። ቀቲልዋ ተዘዕርፍ ከኣ ንመሓሸ ይብሎ። እቲ ብድሕሪኡ ዘሎ ግጥሚ ድግምጋም እዩ። ዋላ ሓንቲ ዝብሎ የብሉን። ኔክስት እንታይ ዝብል ዘሎ? ምስ በዝሐ እንታይ ዘይገበረት? ጌጋ ድዩ እምቢ እንተበለት? ድኻም እዩ ናተይ ስንፍና። እኳ ቁሩብ ተስፋ ስኢና። ኣይትበልዋ እምቢ እንተበለት። ፍቕረይ ጨኪና። ደራሪበላ እያ ከቢድ ፈተና። በቃ። ንሳ ጥራሕ ትድገም ዘላ። ቀቲለያ ምስ በለ ኣብኣ ቀቲልዋ ተዘዕርፍ ነይሩ። እታ ብዙሕ ግዜ ንብላ ኣላ እንድያ እታ ሕማም፣ 29 መስመር ተዘይበጻሕኩ፣ እዚ እውን 29 ከብጽሐኒ እንድዩ ህርድግ ዝብል ነይሩ። ሕጂ ጽቡቕ ዝኾነት ሁክ ኣላታ፣ እምቢ ኢላ፣ ንዓይ ዝደጋግማ። እታ ቀንዲሲ እምቢ ኢላ፣ ማለት ከይዳ ማለት እንድዩ። ባዕላ እያ ገዲፋቶ ምስ ሰልቸዋ። ድሓር ግን እንታይ ይብላ? እምቢ ኢላ ልባ ሰንቢዳ። ከምዚ ዓቕሊ ውሽጣ ክንብላ ዝጸናሕና ኢና። እምቢ ኢላ ልባ ሰንቢዳ። እንታይ ልባ ሰንቢዳ? ዓይና ሰንቢዳ፣ እዝና ሰንቢዳ፣ ገጻ ሰንቢዳ ዝበሃል ኣሎ ድዩ ኮይኑ? ልባ ሰንቢራ ክትብል ትኽእል ኢኻ። ምኽንያቱ ስምብራት ኣብ ካልእ ከ ኣሎ፣ ኣብ ደገ እውን ኣሎ። ምስንባድ ግን ኣብ ልቢ ጥራይ። እምቢ ኢላ ሰንቢዳ፣ ሰንቢዳ ተልካ እንታይ ማለት እዩ? ልባ ሰንቢዳ። ልባ እምበር ኣብ እንታይ፣ እንታይ? እታ ልባስ ኣይትደልን እያ ነይራ። ልባ ሰንቢራ ክትብል ትኽእል ኢኻ። ኣብ ካልእ ኣካልካ ክትስምር ስለ ትኽእል። ምስንባድ ተኾይኑ ግን ኣብኣ ክትስምዓካ። እንታይ ልባ ሰንቢዳ ኢልካ ዘረባ? ወላ ሓንቲ ኣይኮነን። ሕጂ፣ ብዓይነይ ርእየዎ ወይ ብእዝነይ ሰሚዐዮ ክትብል ተኾንካ፣ ርእየ እንተልካስ ብዓይንኻ ምዃኑ ምስ ፍሉጥ እዩ። ወይ ሰሚዐ እንተልካ ብእዝንኻ ምዃኑ ፍሉጥ እዩ። ክትጸቕጠሉ ተደሊኻ ግን፣ ከምዚ ብወረ ኣይኮንኩን ሰሚዐዮ ንምባል፣ ብእዝነይ ሰሚዐዮ ትብል ኢኻ። እንተዘይኮይኑ ሰሚዐዮ ጥራሕ ትኣኽለካ እኮ። ጸቒጥካ ክትዛረበሉ ተደሊኻ። ልባ ሰንቢዳ ግን፣ does it make sense? ገለ ዝፈጥረልካ ክስታይ ኣሎ? ኣብታ ጥቓኣ ከላስ ልባ ሰንቢራ እውን ትሃርም ነይራ። ልባ ሰንቢራ ምስታ ግጥሚ እውን ትርጉም ከ ኣለዋ። ገጽካ ትስምብር፣ ኢድካ ትስምብር፣ እግርኻ ትስምብር እንዲኻ። ልባ ሰንቢራ እያ ሕጂ ሞር ዝተጋነነ ዓይነት ስምብራት። ልባ ሰንቢዳ፣ ሃልኪ ቃላት እዩ፣ ወላ ሓንቲ ትርጉም የብሉን። ሰንቢዳ ኢልካ ስቕ ክትብል ትኽእል ኢኻ። እዛ ሕደማ እዚኣሲ ብኣርባዕተ መስመር ምተወደአት ነይራ። ካብ መጀመርያ ክሳብ መወዳእታ ኩለን ንሰን እየን። በዲለያ፣ ደኺማ፣ ዓቕላ ጸንቂቐዮ፣ ሒዘዮ ጸዲፈ፣ ልባ ሰንቢረዮ፣ ብዘይ ብረት ቀቲለያ። ካልኣ ካልእ ዋላ ሓንቲ የብላን። ከንብበልካ ዶ መስመር ብመስመር? ሎምስ ደኺማ ተሰኒፋ ወለላ፣ ኣብ ውሳነ በጺሓ መሪጻ ምፍልላይ። ዓቕሊ ውሽጣ ባዕለይ እንድየ ነጊፈ፣ ትጎልጎል ትዕግስታ ንገደል ሒዘዮ እባ ጸዲፈ። ሓደ ነገር ሒዝካ ኣለኻ፣ ጥዕና ህልዎ ኣይሃለዎ። እምቢ እንተበለት ኢላ በቃ፣ ኣፍ ከፊታ ክንደይ ግዜ ድያ፣ ክንደይ ግዜ ድኣ ኣታ ትብል ኣላ። ሕጂ እሞ እንታይ ክብላ ቀቲለያ እንድየ ብዘይ ብረት። እምቢ ካብ በለት ትኺድ በቃ እንታይ ገበረት። በዲልዋ ትኺድ ኢሉ ፋኒዋ ኣሎ። ተፋንዮም ዶ እዞም ሰባት? ኣይክልኣን። ኣብቲ ናብራን ምንባርን ፈተናታት እዛ ህይወት ኣልዒላትኒ እንድያ ካብ ስቓይ። ነብሳ እኳ እታ ዘይፈተወት፣ ጸገማተይ ክኢላ ተመን ከም ዘይጎሰሰት፣ እንታይ ክትገብር ኢልኩማ፣ ኢዳ ምስ ተነኽሰት ከምዛ ዘየኾለሰት። እዚኣ እያ ሕጂ እታ ጠፊኣ ዘላ ኣብዚ ግጥሚ። ኢዳ ከም ዘይተነኽሰት፣ ኢዳ ምስ ተነኽሰት ከም ዘየኾለሰት። እቲ ኩላሶ የለን ኣብዚ ግጥሚ። እቲ ምንካስ ከኣ የለን ኣብዚ ግጥሚ። ንሳ ከምዚ ገይራትሉ፣ ንሱ ከኣ ከምዚ ገይርዋ ዝበሃል ነገር የለን ኣብዚ። ተን ጽባቐ ናታ የለን ኣብዚ። ብድብድቡ ነታ ዘኾለሰት ኢዳስ ነኺሰያ ጥራሕ እዩ ዝብል ዘሎ። ምናልባት ኪድ ንስኻ ደኣ እንታይ ዘይገበርካ፣ ከምዚ ደኣ ይግበር እንድዩ እውን ምበልናዮ ተዝነግረና ነይሩ። ብድብድብታ ጥራሕ እዩ እዚ ኣኾሊሳትንስ ነኺሰያ። ተመን ጎሲሳ ኣትያ ኢልዋ። ከምዚ ናይ ሳንዲያጎ ዝብሎ ነበረ፣ ቀዳይ ነገር እቲ ተመን ምውት ብህይወት ዘሎ፣ ብህይወት ተሃልዩ ኣይነኽሳን ዶ፣ ምውት ተኾይኑ እንታይ ይዓብሰላ። ሕጂ እዚኣ ዳርጋ ኣይተገልጸን እቲ ክስታይ። ሸፈፍ ሸፈፍ ኢልካሲ ናሕሱ ጥራሕ እዩ ዝረአ ዘሎ እቲ ዛንታ። ኣብ ውሽጡ እንታይ ከም ዘሎስ ከምዚ ኣይፈቐደልናን ነቶም ሰማዕቲ ጉዳዮም ክንፈልጥ ኣይደለየን። ኣሰኪሐያ ከይዳ ኣላ ኢልና። ተወዲኣ ምሽ? ሽዑ፣ ዋ፣ እንታይ ደኣ ኮይና? እንታይ ደኣ ጌርካያ እንተ ኢልካያስ እንታይ ይብለካ? በቃ ረብሪበያ ከይዳ ኣላ። ተዛሪብካያ ዲኻ ወላ እንታይ ሕማቕ ቃል ዲኻ ኣውጺኻ ትብሎስ፣ ኣኾርየያ ከይዳ ኣላ ደግመልካ። ስኢሉ ከምኡ እዩ ክደግም ዝውዕል ኣብዚ ግጥሚ። እንታይ ኢኻ ጌርካያ እባ ደኣ ንገረና? ወይ መን እያ እባ? ምጽእ ኢላ ሓደ ሰብሲ ኣኾርየያ ከይዳ ተይልክስ መን እያ ትብሎስ? ዓቕላ ጸንቂቓ ከይዳ ብለካ። እንታይ ጌርካያ ትብሎስ? ከይዳ ሕጂ ደኣ እሞ ሓቀያ። ኣንታ መን እያ? ንስኻ ከ እንታይ ኢኻ ጌርካያ? የለን ኣብዚ ግጥሚ። ከይዳ ጥራይ ዝብለካ። ኣኾርየያ ከይዳ። መን ኣይነግረካ? እንታይ ገይርዋ ኣይነግረካ። በቃ ከምዚ እንፍት ኣቢሉስ ኪዱ ባዕልኹም ጥዋዕ ተባሂልኩም ርኸብዎ ዓይነት። ኣብ ግጥሚ ሕቶ ኣሎ ናይ ግድን። ገለ እንተ ኢሉስ ባዕልኻ ነብስኻ ትሓትት። እንታይ እሞ? ናፊቐኪ እንተ ኢልካስ ናፍቕ፣ ሽሕ ሰብ እንዲ ናፍቕ። እንታይ እሞ? ብሰንኪ ናፍቖትካ ከምዚ ኮይነ ክትብል ክትክእል ኣለካ። እንታይ እሞ ክትብለካ? ከምዚ ኮይነ እናሓተትካ ነብስኻ ኢኻ ተብል። ኣብዚኣ እኮ ወለላ ስለ ዝበላ ጥራሕ ኣፍቃሪቱ ዶ ኾን ትኸውን ንብል ኣለና እምበር፣ ምናልባት ሰራሕተኛ ገዝኡ እውን ክትከውን ትኽእል። ወላ ሓንቲ ዝተነግረና ነገር የለን። ጎረቤቱ ክትከውን ትኽእል። መን ምዃና እታ ሰብ ኣይተገልጸን። እንታይ ጽቡቕ ነገር ኣይተገልጸን። እንታይ እዩ በደሉ ኣይተገልጸን። በስ ነዚ ንምድግጋም ጥራሕ 1100 ቃላት ተደርዲሮም ኣብኡ ኣኺላትሉ ኣላ። ኣብቲ ከባቢ 30 ምብጻሕ እንዲ ናይ ብዙሓት ሕማም በጺሓትሉ ኣላ። 28፣ 29 መስመር በጺሓትሉ ኣላ። ወይ ኣብቲ 5 ደቂቕ ገለ በጺሓትሉ ማለት እዩ እቲ ደርፊ። በቃ፣ እቲ ሓሳብ ጽቡቕቲ ነይራ። በዲለያ ከይዳ። ኣይተተንተነትን። ተደጋጊሙ። ካብታ ዜማ ኣውጺኻ ከተንብባ ተኾንካ ናይ መጨረሻ መሰልቸው ግጥሚ። ወላ ሓንቲ ይትብል። ድግምግም ወዲ ኢልካ ከሎስ ከይዳ ምሽ ኢለካ? ከይዳ ምስ በለት እኮ ከይዳ። ከይዳ ከላ እኮ እሱ ኢሉ ዝነግረካ ዘሎ፣ እሱ ኢሉ እኮ ይደግም ዘሎ። ኣረ most probably ዜማ ተዋሂባቶ እዩ። እተን ደቓይቕ ክሳብ ዝኣኽላሉ ቃላት ክሰክዕ ውዒሉ ክኸውን ዝኽእል እምበር፣ ፒሮን ወረቐትን ጥራሕ ሒዙ ክንድዚ ቃላት ዘደጋግም፣ ክንድዚ ኣብ ሓንቲ ነገር ክንዲ ዝትንትኖ ሕምብሊል ዘብል ኣይምነበሮን። Maybe ብጸቕጢ ናይ ዜማ እንተሰሪሕዋ ኮይኑ፣ ብጸቕጢ ናይ ዜማ እውን ይቅር ዝበሃል ኣይኮነን፣ ግን እቲ ኩርናዕ ጽቡቕ ኩርናዕ እዩ፣ ድጋሚ ኢልናዮ ኢና። እቲ ዘረባ ኩሉ ድጋሚ፣ ብዓብዩ እቲ ኩርናዕ ድጋም፣ እቲ ዝዘረቦ ዘሎ ድጋም፣ እቲ ናይ ረምታን ናዕታን ብገርሂ እዮም ተሰንድዮም ዘለዉ። እንታይ ኣብቲ ዜማ ስለ ደጋገምታ እምቢ ኢላ ልባ ሰንቢዳ ክትኣቱ ትኽእል እያ ብእዝንኻ። እምበር ብጽሑፍ ንግሆ ንግሆ ኣንቢብካያ እዛ ግጥሚ እዚኣ ሓንቲ ቃል ኣብ ልብኻ ትሰፍር የብላን። ሓንቲ ቃል ወላ። ፍጹም ጥዑምዝጊ ገለ ጽባቐ ዝረኣየካ ኣብዚኣ ግጥሚ እንተሃልዩ። ምክንያቱ ብነጥብታት እየ ዝዛረበኪ ዘለኹ። እቲ ኩርናዕ ኣብ ቀረባ ዓመታት ናብ ምስልቻው ገጹ ቀሪቡ እዩ፣ እዚ ኩርናዕ እዚ። ኣነ እየ በዲለ። ኣብ ክንደይ ኩርናዕ ከኣኒ ኣይትዛረብዎ፣ ኣይንዛረብን። ኣብኣ ካብ ምስ ጀመራ ከኣኒ እቲ ጎልጎል ገለመለ ዝብል ዋላ ሓንቲ ዘይውክል ኣምጺኡ ከኣ ንዑ ከኣ ክደግሞ ውዕል ኣሎ። እንታይ ኮይና ኢልካ ኢኻ እሞ? ወላ እቲ ገጣሚ እውን ብዙሕ ግዜ ግጥምኻ ጽቡቕ ኮይኑ ስማዓካ እንዲ። ኣነ ወላ ንዕኡ እዚኣ ጽብቕቲ ኮይና ትስምዖ ይመስለኒ። ክሰርሓ ስለ ዘለዎ ጥራይ ሰሪሕዋ ክኸውን ዝኽእል። እሱ ክሰርሓ ስለ ዘለዎ ሰሪሕዋስ ንሕና ኸኣ ክንዛረብ ስለ ዘለና ጥራሕ ክንዛረበላ ከይንውዕል እኪል ኣለኻ። ከምዚ ፓውሎ ኮኤሎ ሲ እንታይ ይብል? ንብዓት እውን ክጸሓፍ ዝጽበ ቃላት እዩ። ንብዓት ሲ ቃላት እዩ እዩ ዝብል። ስለዚ ዝኾነ ይኹን ነገራት ከኣ፣ ዝኾነ ይኹን ፍጻሜ፣ ክትገልጾ እንተ ደኣ ከም ዘለዎ ደይኮንካ ኮፍ ተብሎስ ክትገልጾ ክትክእል ኣለካ ብኻልእ መገዲ። ሕጂ ንብዓት ምባሉ ነቢዓ ጥራይ ምባል እኹል ኣይኮነን። ናብቲ ንብዓት ዘምጽኣ ነገራት እንታይ እቲ ቃንዛ፣ እቲ ዝሓለፈቶ፣ ዋላ ዝኾነ ይኹን ሰብ እውን ንዕኡ ኣርኢኻ ኢኻ ከም ዝነብዐት ወይ ከዓ ከም ዝነብዐ ከተርኢ ዘለካ። ሕጂ ኣብዚ ተሪእና ስኢሎም እቶም ቃላት ዱብ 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 ጥራይ ይብሉ። ኩሉ ግዜ እታ ንብላ ድማ ንዓኻ ከይተሰማዓካ ሲ ንሰባት ክትነግር ኣይትኽእልን ኢኻ። ንዓኻ እንተ ደኣ ኣብ ውሽጥኻ እንተ ደኣ ዘይፈሊሑ ናብ ሰባት ክተስግሮ ኣይትኽእልን ኢኻ። ከምኡ ዓይነት ጉድለት ኣብ መብዛሕትኡ ግጥምታትና ከምኡ ዓይነት ጉድለት ኢና ንርኢ። ናይዛ ግጥሚ እዚኣ እውን ከምኡ እዩ። እቶም ቃላት ጥራይ ኮፍ ኢሎም ኣለዉ ከለዉ እቲ ገጣማይ ዝተሰምዖ ኮይኑ ይስምዓኒ። ከውፅኦ እንከሎ ሲ ከም ናቱ ገይሩ ዘውፅኦ ኮይኑ ስታይ ይስምዓኒ። ራይት፣ ስለ ዝሃብኩምኒ ዕድል ብጣዕሚ እየ ዘመስግነኩም። ክቡራት ተዓዘብትና፣ ናይ ሎሚ መደብና እዚ ክትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ብኻልእ ትሕዝቶ ክንራኸብ ኢና። ላይክ፣ ሳብስክራይብ፣ ሸር ኣይትረስዑ። ከምኡ እውን ሃናጺ ርእይቶታትኩም ጸሓፉልና። ክሳብ ኣብ ዝመጽእ ሰሰናይ እናተመነኹ ሰላም ቅነ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።